ሰላም ሰላም ክቡራት ተኸታተልቲ ኤሪ ፉትቦል ካፈ፣ ከመይ ትኾኑ? ናይ ሕጂ መደብና ድማ ኣጀማምራ ሊቨርፑል ኣብ ፕሪምየር ሊግ ከመይ ነይሩ ትንተናዊ መደብ ሒዝናልኩም መፂና ኣለና። ሱረ፣ ከመይ ውዒልካ? ሰላም ሓጎስ፣ ከመይ ውዒልካ? እግዚኣብሔር ይመስገን ሰላም እዩ። ሊቨርፑል ከም ዝረኣናዮ ኣብ ሰለስተ ፀወታ 7 ነጥቢ ከተዋህልል ክኢላ ኣላ። ናይ ቁርብ ካብቲ ናይ ዓሚ ዝሓሸ ብቕዓት እውን ከተርእየና ክኢላ ኣላ። እንታይ ምምሕያሻት ስለ ዝገበሩ እዮም ቁርብ ምብርባር ርኢናሎም ዘለና እዞም ጋንታ? እዚ ናይ ሊቨርፑል ብሓፂር ክንገልፆ ተኮይንና፣ ቀዳመይቲ ጀርገን ክሎፕ ዝበሎ ተኮይኑ፣ ማለት እቲ ቀዳማይ ኣብዚ ክራማት ብጣዕሚ ዝተሃሰየ ኣሰልጣኒ እንተሎ ኣብ ፕሪምየር ሊግ ክሎፕ እዩ። ንምንታይ ተኢልካኒ፣ ዝሰደዶም ተፃወትን ድምፆምን ኣይመጣጠኑን እዮም። ንምንታይ ተኢልካኒ፣ ሄንደርሰን ኣብ ፕሪምየር ሊግ ቀሊል ዓመት ኣይፀንሐን፣ 10 ዓመት። ፋቢኒዮ ከመይ ዓይነት ጥምረት ነይርዎ፣ ከመይ ዓይነት ሽፋን ህብ ነይሩ። ኬይታ ዋላ እኮ ብብዙሕ መስበርቲ ይሕለፍ ግን ተራ ነይርዎ ገለ ግዜ። ከምኡ እውን ኣሌክስ ኦክስላይ ቻምበርሌን እና ሚልነር ኣለዉ። እዞም ኩሎም ሰዲዱ ደምፆም ተፃወቲ ተርእናዮ ኢንዶ፣ ማካልስተር፣ ሶባዝላይ እዮም። ሕጂ ንእሽተይ ኣለዎ፣ ጥቕሚ ኣለዎም እቶም ተፃወቲ። ቀለልቲ ተፃወቲ ይኮኑ ክትርኢ እንከሎ ማካልስተር ወርቂ እግሪ እዩ። ኣብ ዋንጫ ዓለም እንዳሓለፈ ተርእናዮ ሕቡእ ኮኸብ እዩ ተባሂሉ። ሶባዝላይ ብጣዕሚ ሓያል ተፃዋታይ ምዃኑ የርእየካ እዩ። ወላ ሓንቲ ሕቶ ይብሉ። ኢንዶ ከዓ ዋላ ኣብቲ ኣብ መጨረሻ 20ታት 30 ይርገፅ ዳ እምበር ገለ ኣለዎ። እሱ ከማን ነቲ ቦታ ዝበቅዕ ተፃዋታይ ምዃኑ ይረኣየካ እዩ። ምናልባት ፕሪምየር ሊግ ከይከብዶ ኢኻ ትፈርሕ ምስቲ ናይ ዕድመ ነገር ገለ መለ። ግን ሊቨርፑል ኣብ ምጅማር ፀወታ፣ ኣብታ መጀመር ፀወታ ብቼልሲ ብብዙሕ ነገራት ክትብለፅ ርኢና ኢና። ኣብዘን ዝሓለፈ ክልተ ፀወታ ግን ጆርደን ክሎፕ እንታይ ኢሉ መሲልካ? እቲ ደይ ተሰዓርነት ወኒ ናይ ሊቨርፑል ፉትቦል ክለብ ሲ ሕጂ መሊስናዮ ኢሉ። ንምንታይ? ንምጥፋይ ነቲ ናይ ዓሚ እሱ እዮም ስኢኖሞ ነይሮም። ማለት ሓውሲ ምስልቻው ነገር ነይሮም፣ ይስልችው ኣብ መንጎ። ጎል ኣቲካ ከመይ ጌርካ ከምዚ በዓል ማንቸስተር ሲቲ ተሪእኻዮም ጎል ተኣትይወን ብቕልጡፍ ክሕውይዎ ኣለዎን። ዋላ ኣርሰናል ብፍላይ ናይ ዓሚ ኣርሰናል ዝክር ትኾንካ ጎል ኣትዎም እሞ ኣሕወዮም እዮም ዝስዕሩ። ሊቨርፑል ካብዚ ዓይነት ሙድ እዚኣ ወፅያ ነይራ። እዞም ኩሎም ተፃወትቲ ሰዲድካ በዞም ንኣሽቱ ከምዚ ምፍጣርካ እሞ ከዓ ኣብዚ ዝሓለፈ ምስ ኒውካስትል ዝተፃወትዎ ፀወታ ናይ ብሓቂ ክትሪኦ ኣይኮነን ዋላ ከምዚ ክድገም ድዩ ስጋዕ ትብል ኢኻ ትኸውን እቲ ፀወታ። ቀይሕ ውፂእካ ኣብ 20ን ገለን ደቂቕ ንሓደ ሰዓት ብ10 ተፃወትቲ እሞ ከዓ ጎል ኣትያትካ ኮላ ክትስዕርስ ከቢድ እዩ ብጣዕሚ። ግን ኣዝዩ በሊሕ ኣሰልጣኒ እዩ፣ ብጣዕሚ ተመክሮ ኣለዎ። ዝገብሮም ነበረ ምቕያር ተሪእኻዮም ወርልድ ክላስ እዮም ብዘይ ጌጋ ማለት እዩ። ብናቱ ኣንፃር ሪዛልት ተሪእናዮ ከዓ ኑኔዝ ኣትዩ ነቲ ፀወታ ናብ ካልእ ዓይነት ፀወታ ቀይርዎ ማለት እዩ። ሊቨርፑል ሎሚ ዓመት ብጣዕሚ ክመሓየሽ እዮም ድብል ግምት ኣለኒ። ግን ሓደ ሓደ ከዓ ስክፍታታት ከነምፅእ ኢና። ንምንታይ ተኢልካኒ፣ ንምሳሌ ቨርጂል ቫን ዳይክ ቀይሕ ወፂኡ ኣሎ። እዚ ተፃዋታይ እዚ ክሲ ክምስረቶ እዩ ይበሃል ኣሎ ምስ ደያኑ ስለ ዝተመላለሰ ማለት እዩ። ኣብ ናይ ቨርጂል ቫን ዳይክ ቦታ መን እዩ ክኣቱ? ኮናተ መስበርቲ እዩ ዘሎ። ማቲፕ፣ ጎመዝን ማቲፕን እቶም ዓሚ ቀንዲ ናይ ሊቨርፑል ውድቀት ዝነበሩ እዮም እንተሪኢኻዮም። ኣብ ሊቨርፑል ትፅቀጠሉ ግዜ ኣሌክሳንደር ኣርኖልድ ክዋዛገብ ኢኻ ትሪኦ። በቃ ሕንፍሽፍሽ እዩ ዝኣትዎ። ንምንታይ? እቲ ናይ ምክልኻል ዓቕሙ ንእሽተይ ድርኽ ክብል እዩ። ኣብ ምጥቃዕ ኣብቲ ኩዕሶ ምቅባል ዳ ድሕግዘካ እምበር ክከላኸል ከሎ ብዙሕ ተኸላኻላይ እዩ ስጋዕ ዘይትብሎ ነገር የብፅሐካ እዩ። ተረዲእኻኒ? ሕጂ ከይትንሸራተት ኣብዚ ምስቲ ዘለዎ ዓቕሚ ተፃወቲ ተቐየርቲ ብዙሕ ኣይተሓጎሰን። ጀርገን ክሎፕ ስጋዕ ሕጂ ብናይ ሊቨርፑል ዕድገ ሕጉስ ኣይኮነን። ንምንታይ? ነቀይ ነቀይ ትብል ጋንታ እያ ዘላቶ። ዋላ እኳ ሕጂ እቲ ወኒ ተመሊሱ ኣለዎ። መስመር ምጥቃዕ ናይ ሊቨርፑል ኣዝዩ ፅቡቕ እዩ ዘሎ። ምክፍፋል ደሓን ኢልካ ክትሓስቦ ትኽእል። ማለት ሕጂ ኸማን ኢንዶ ተሰጢሙ እሞ ብዘይ መስበርቲ ንሙሉእ ዓመት ተኸይድሎም ሓደ ነገር ከምፁ እዮም። እንተዘይኮይኑ ግን ኢንዶ ገለ ተኮይኑ ከዓ መሊስካ ከዓ ሽዑ ናብቲ ፕላን ቢ ዝበሃል ማካልስተር ድሕሪት ስሒብካ ተፃወቶ ነገር፣ ጋክፖ ንማእኸል ተኣትዩ እንታይ ዓይነት ተፃዋታይ ምዃኑ ርኢናዮ ኢና። ገለ መለ ባይዘወይ ዕድል ኣይገበረን ክሎፕ፣ ግን በቲ ዝከኣሉ ናይ ብሓቂ መሳጢት ሊቨርፑል ኣብ ኣጀማምራ ብጣዕሚ መሳጢት ሊቨርፑል ሰሪሑ ኣሎ። ከም ናቱ ውፅኢት ከዓ 7 ነጥቢ ሒዞም ምስቶም ላዕለዎት ሰንጠረዥ ናይ ፕሪሚየር ሊግ ተሰሪዖም ኣለዉ ማለት እዩ። ናይ ብሓቂ ክሎፕ ዝነኣድ ስራሕ እዩ ኣርእዩና ዘሎ ኣብዚ ኣጀማምራ። እዚ ኸማን ክልተ ዝደልዮም ዝነበረ ተፃወትቲ ላቪያን ካይሴዶን ብቸልሲ ክምንጠል ርኢናዮ፣ ግን ተስፋ ከይቆረፀ ብኢንዶ ነቲ ቦታ ብመጠኑ ክትክኦ ከም ዝኽእል እዩ ኣርእዩና ዘሎ ኣብዚ ዝሓለፈ ፀወታታት ማለት እዩ። ኣብቲ ናይ ኣታክ ናይ ሊቨርፑል ጋክፖ ዶ ማይ ቁፅሪ 9 ይወሃቦ ትብል ወላ ኑነስ? ሕጂ እዚ ኣብ መንሽሙ ክወሃበሉ ኣለዎ፣ ዕድላት ብዙሕ ግዜ ተፃወትቲ ኣብ ሓንቲ ገዛ፣ ኣብ ሓንቲ ቦታ ዝፃወቱ ክበዝሑ ከለዉ ኮምፎርተብል ዞን እዩ ዝፍጠር። ንምንታይ ተልካኒ ነቲ ሰልጣኒ ምስ ግዜ እዩ ዝኸይድ። ንምንታይ ተልካኒ እዚ ዝሓለፈ ፀወታ ተሪእናዮ ጋክፖ ብዙሕ ኣይኮነን ማለት ዋላ እቲ ፀወታ ኣይሓገዞን፣ ቀልጢፉ ቀይሕ ስለ ዝወፆም ናብ እቲ ናቶም ዓይነት ፀወታ ክቕይሮ ይከኣል ሊቨርፑል። ግን ንኣብነት ኑኔዝ ከም ዓሚ ኮፍ ከብሎ ይክእል እዩ ክሎፕ። ምንታይ ውዳኢ ኣታክ ምዃኑ ኣርእይዎ ኣሎ። ተረዲእኻኒ? ብጣዕሚ ኮንፊደንሱ ድመለሰ ይመስል። ሕጂ ኣብቲ ጆታ ኣለካ። ንቁፅሪ 9 ሲ ክወዳደሩ ክብሉ ሓደ ወርልድ ክላስ ቁፅሪ 9 ከም ዝፈጥር ክሎፕ ፍሉጥ እዩ። ንምንታይ ተልካኒ? ሕጂ ንኣብነት ልክዕ ከምዚ ናይ ብቐዳማይ ኑኔዝ ተቐያሪ ጌርካ፣ ዓቕምኻ ሰብሲብካ፣ ኣኪብካ ትውዕል እሞ ድሕሪ ዕረፍቲ ኑኔዝ ዘእቲኻ ንኣንጻር ጋንታ ብጣዕሚ ክተሸግሮም ትኽእል ኢኻ። ሓደ ካልኣይ ነገር ጆታ ቀሊል ዓቕሚ ናይ ምውዳእ የብሉ። ተስተውዕሎ እንትኾንካ። ብፍላይ ኣብታ መጀመርያ ዝመፀላ ዓመት ፅቡቅ እዩ ኣርእዩና። እወ፣ ንምንታይ ጆታ ብጣዕሚ ናይ ምውዳእ ዓቕሙ ላዕሊ እዩ። ኣይክእልን እዩ ክትብል ጋክፖ ዝያዳ ከም ናይ ፈርሚኖ ዓይነት ብራ ፎልስ ናይን ባህሪ ዘለዎ ተፃዋታይ ግን ኣብ ስኮር ከዓ ኣለካ። ተረዲእኻ እንዲኻ? ብፀግዒ በኩል ብፀግዒ ወገን ዲያዝ ክትንክፎ ትኽእል ኮይኑ ኣነ ምናልባት መስመር ተዘይኣልይዎ ክትንከፍ ዝኽእል ኮይኑ ዝኽእል ተፃዋታይ ኮይኑ ይስምዐኒ። ንምንታይ ዲያዝ ብጣዕሚ ንሊቨርፑል ኣብቲ ፀወታ ናይ ሊቨርፑል ብጣዕሚ ሚና ዘለዎ ተፃዋታይ። ንምንታይ ተልካ ነተን ብፀጋመ ብናቱ ሸነኽ ዝመፃ ኩዓሳሱ ዝውድአን እንተረኺበን ኣዝዩ ሓደገኛ ተፃዋታይ ክብለካ ደልየ። ግን ሰለስቲኦም ኣታክ ኣማራጭ ክህብዎ ከለዉ ንክሎፕ ሓንቲ ውፅኢታዊት መስመር ምጥቃዕ ክፈጥር ከም ዝኽእል እየ ዝነግረካ ዘለኹ። ናይ ብሓቂ ፅቡቅ ትንተና ሂብካና። ሓራይ ክቡራት ተኸታተልቲ፣ ኣብ ዝመፅእ ድማ ናይ ቸልሲ ሒዝናልኩም ክንመፅእ ኢና። የቐንየለይ።